سلام كمي تعلو كوراتن كورانن دلومي زحزنا يوم زيناتات دهايلومي كم سعب أوادي نعملنا نخت كتاتلنا بخبر من المقدام بوانا نتدمام زاتا دكتور دبرسيانن دكتور أبين كوناتات سراوي تقاين كالوتن حيزنا لكم قريبنا لنا سنة مكتتال ኣብ ዝሓለፉ መዓልትታት ኣቦ መንበር ህወሓት ዶክተር ደብረጽዮን ገብረ ሚካኤል ምስ ቀዳማይ ሚኒስትር ዶክተር ኣብይ ኣሕመድ ንምዝታይ ናብ ኣዲስ ኣበባ ከም ዘቕንዑ ዝተፈላለዩ ፍልፍላት ገሊፆም ነይሮም። ኣብ ጉዳይ እቲ ምይይጥ ካብ ክልቲኦም ወገናት ክሳብ ሕዚ ዕላዊ መግለፂ እኳ እንተዘይተዋሃበ ዶክተር ደብረጽዮን ኣብ ጉዳይ እቲ ብኦም ዝምራሕ ሓይሊ ህወሓት ገይረውዮ ዝበሎ ምትዕርራይ ካቢነ ዝምልከት ምይይጥ ከም ዝገበሩ እዩ ዝግለጽ ዘሎ። ኣብቲ ምይይጥ ዶክተር ኣብይ ኣሕመድ እቲ ዝተሓሰበ ምትዕርራይ ካቢነ ካብ ሕጊ ወፃኢ ከም ዝኾነን እቲ ብዶክተር ደብረጽዮን ዝምራሕ ሓይሊ ኣካይደዮ ዝበሎ ጉባኤ እውን ዘይሕጋዊ ምዃኑ ከም ዝገለጽሎም ዝወፁ ሓበሬታታት የመልክቱ። ንዓኸን ኣብ ዙርያኻ ዘለዉ ሰባትን ከም ሓደ ናይ ህወሓት ክንፊ እምበር ከም ምሉእ ወኪል ህወሓት ኣይወስደኩምን ብመሰረት ሕገ መንግስትን ውዕሊ ሰላም ፕሪቶርያን ጥራሕን ኢኹም ክትንቀሳቐሱ ዝግባእ ከም ዝበልዎም እውን ንምፍላጥ ተኻኢሎሎም። መንግስቲ ፌደራል ኩሉ ነገር ዝገደፈልኩም ንህዝቢ ዕረፍቲ ንምሃብ እዩ። ፕረዚደንት እቲ ግዝያዊ ምምሕዳር ዝሰይም ቀዳማይ ሚኒስትር እዩ። ህወሓት ንሽሞት ሓሳብ ከቕርብ ይኽእል እምበር ከውርድን ከባርርን ኣይኽእል ዝብል መልሲ ከም ዝሃብዎም ድማ ንቤት ጽሕፈት ቀዳማይ ሚኒስትር ቀረባ ዝኾኑ ፍልፍላት ኣረጋጊፆም። ኣባላት ሓይሊ ጸጥታ ትግራይ ናይ ማንም ሓሽከር ኣይኮናን ክብል ጀነራል ወልደ ጀወርግስ ተኽላይ ሸሪፎ ገሊጹ። ጀነራል ወልደ ጀወርግስ ተኽላይ ሸሪፎ በተደጋጋሚ ምስ ሓይሊ ጸጥታ ትግራይ ተተሓሒዙ ንዝለዓሉ ርእቶታት መልሲ ብዝመስል ኣብ ዝሃቦ ሓሳብ ኣብ እዋን እቲ መኸተን ዓለም ዘንቀጥቀጡ መራሕቲ እንተይኮኑስ ህዝቢ ትግራይ እቲ ሕዚ ኣብ ትግራይ ተፈጢሩ ዘሎ ፖለቲካ ንህዝቢ ትግራይ ኣይምጥንን ኢሉ። እቲ ሕጂ ምርጋፅ ናይ ፖለቲካ ዘሎ ንህዝቢ ትግራይ ዝምጥን ኣይኮነን። ጭራሽ ንህዝቢ ትግራይ ዝምጥን ኣይኮነን። ዓለም ዘንቀጥቀጠ መራሕትና ኣይኮኑ ህዝብና እዩ መንእሰይ ትግራዋይ እዩ። ሓይሊ ጸጥታ ትግራይ ኣብ ትግራይ ሰላም ንኽመጽእ ላዕላውነት ትግራይን ተመዛበልትን ንኽምለሱ ኣብ ትሕቲ ጸላእ ዝርከብ ህዝቢ ሓራ ንክኸውን እዩ ዝደሊ ዝበለ ጀነራል ወልደ ጀወርግስ እቲ ሕዚ ተፈጢሩ ዘሎ ሕትኽቶ ክፍጠር እኳ እንተዘይነበሮም እቶም መራሕቲ ፖለቲካ በዓልቶም ንክፈትሕዎ ንዕዖም ንግደፈሎም ኢሉ ኣሎ። ካብዚ ወፃኢ እዚ ሕመቕ ናብ ህዝብን ሓይሊ ጸጥታን ንምልሓኽ ዝግበር ምንቅስቓስ ግን ትርጉም የብሉን። ሓይሊ ጸጥታ ትግራይ ናይ ማንም ሓሽከር ኣይኮነን ኢሉ ኣሎ ጀነራል ወልደ ጀወርግስ ተኽላይ ሸሪፎም። ላላ ግን ሰራዊትና ግን ናይ ማንም ሓሽከር ኣይኮነን። ሕጂውን ብድጋሚ ናይ ማንም ኣይኮነን። ኣብ ትግራይ ኣጋጢሙ ዘሎ ፖለቲካዊ ቅልውላው ስዒቡ ሓይልታት ጸጥታ ትግራይ እውን ብተደጋጋሚ ሽሞም ክለዓል ይስማዕ እዩ። ኣብ ክልተ ንዝተኸፈሉ ኣመራርሓ ህወሓት ደገፍቲ ኢና ዝብሉ ኣካላት ንሓይሊ ጸጥታ ትግራይ እንተጸልምዎ ይረአዩ። ከማይ ያኾኖም እውን ብዙሕ ጻዕሪ ይገብሩ እዮም። ካቢነ ግዝያዊ ምምሕዳር ትግራይ ሓይሊ ጸጥታ ትግራይ ኣብ ትሕቲኡ ኮይኑ ንክመሓደር ምውሳኑ ዝዝከር እዩ። እቲ ካሊእ ወገን ዘሎ ሓይሊ ድማ ናብ በዓል ክጎቶ ይርአ። ይኹን እምበር ሓይሊ ጸጥታ ትግራይ ህልውና ትግራይን ህዝቢ ትግራይን ንምውሓስ ዝተፈጠረ ናይ ዝኾነ ኣካል ውግንና ዘይብሉ ረብሓን ድሕነትን ህዝቢ ትግራይ መሰረት ገይሩ ዝሰርሕ ዘይሻረው ሓይሊ ምዃኑ ጀነራል ታደሰ ወዲ ወረደ ብተደጋጋሚ ዝገለጾ ጉዳይ እዩ። ኣብ ክልላት ትግራይ ዓፋርን ኣምሓራን ጸገም ውሕስና ምግቢ ከጋጥም ከም ዝኽእል ጸብጻብ ውድብ ሕቡራት መንግስታት ተመልኪቱ። ኣብ ውድብ ሕቡራት መንግስታት ቤት ጽሕፈት ምትሕብባር ሰብኣዊ ጉዳያት ኦቻ ትማሊ 30 መስከረም 2017 ዓ.ም ኣብ ዘውፅኦ ጸብጻብ ኣብ ምዕራብ ኦሮምያ፣ ምዕራብ ኣምሓራ ከምኡ እውን ቤንሻንጉል ጉሙዝ ምህርቲ ቀውዒ ዝሓሸ ክኸውን ትፅቢት ዝግበር እኳ እንተኾነ ኣብ ካልኦት ከባቢታት ግና ጸገም ውሕስና ምግቢ ከጋጥም ይኽእል እዩ ኢሉ። በዚ እውን ኣስታት 15.8 ሚልዮን ሰባት ብፁጥ ሓገዝ ምግቢ ከም ዘድልዮም ውድብ ሕቡራት መንግስታት ኣፍሊጦሎም። ነዚ ድማ ኣብ ክልላት ትግራይ ዓፋርን ኣምሓራን ዘጋጠመ ድርቅን ዘለው ጎንፅታትን ነቲ ኩነታት ከም ዘጋደዶ ኣመልኪቱ። ኦቻ ነቲ ጸብጻብ ዘውፅአ ሚኒስተር ሕርሻ ኢትዮጵያ ኣብዚ ሃገር ለምዘበን ዝሓሸ ምህርቲ ክሕፈስ ከም ዝኽእል መረዳእታ ምውፅኡ ስዒቡ እዩ። እቲ ሚኒስተር ኣብ ዝሓለፈ ወርሒ ነሓሰ ኣብ ምህርቲ ዘመን 2016-17 ኣስታት 613 ሚልዮን ኩንታል ምህርቲ ትፅቢት ከም ዝግበር ኣፍሊጡ ነይሩ። ኦቻ ድማ ነዚ ብዝቃረን መንገዲ ሕፅረት ምግቢ ከጋጥም ይኽእል እዩ ይብሎም። ካብ ጥቅምቲ ክሳብ ታሕሳስ ድማ ሕፅረት ውሕስና ምግቢ ክጋደድ ከም ዝኽእል እቲ ትካል ኣሚቶሎም። ግብፅን ኤርትራን ላዕላውነት ሶማልያ ንምሕላው ወተሃደራውን ድሕንነታውን ሓገዛት ከም ዝገብራ ኣፍሊጠን። ፕረዚደንት ግብፂ ንፈለማ እዋን ዝተረኸብሉ ኣብ ኣስመራ ዝተኻየደ ስሉሳዊ ርክብ ግብፂ ኤርትራን ሶማልያን
ሕዝውን ርእሰ ጉዳይ ማዕኸናት ዜና ኮይኑ ቀፂሉ ኣሎ። ኣንጻር ኢትዮጵያ ዘቕንዐ ስሉሳዊ ዝብል ርእሲ ዝሃቦ ቢቢሲ ኣብቲ ዞባ ዝርከባ ሃገራት ላዕላውነትን ድሕንነትን ምኽባር ብዝብል ዝተጠቓለለ ዋዕላ መራሕቲ ግብፂ ኤርትራን ሶማልያን ዋላ እኳ ሽም ኢትዮጵያ ብግልፂ ኣይፅራሕ እቲ መልእኽቲ ግና ንመን ምዃኑ ግልፂ ይብል። ዳይሬክተር ኢንስቲትዩት ስትራቴጂክ መጽናዕቲ ቀርኒ ኣፍሪካ ሓሰን ካናንጅ ንቢቢሲ ፎከስ ኦን ኣፍሪካ ከም ዝበልዎም እዚ ስልሳዊ ርክብ ኣንጻር ኢትዮጵያ ዘቕንዐ ምዃኑ ግልፂ ይብሎም። ሓሰን ካናንጅ ዋላ እኳ እዞም ቅድሚ ሕዚ ናብ ሓደ መፂኦም ዘይፈልጡ መራሕቲ ከምዚ ዓይነት ርክብ ምፍጣሮም ኣብ ልዕሊ ኣዲስ ኣበባ ጽዑንቶ ንምፍጣር ዝብል ትንታነ እንትሃቡ ሚኒስትር ሓበሬታ ሶማልያ ዳውድ ኣዊስ ግና ነዚ ኣይቅበልዎን። ብዛዕባ ኣዲስ ኣበባ ሽርሒ ንምፍጣር ዝሃቀናዮ ነገር የለን፣ እቲ ጉዳይ ርክባትና ከመይ ነጠናኽር ዝብል እዩ ኢሎም። ዋላ እኳ ሕዚ ርክባትና እናሓርፈፈ እንተመፀም ኣዲስ ኣበባ ጎረበትና ጥራሕ እንተይኮነትስ ንነዊሕ እዋን ምሳና ሰሪሓ እያ። ይኹን እምበር ሕዚ እውን ንሰላም ኢና ጠጠው ንብል። ከምዚ ዓይነት ኣኼባ ኣብ ኣስመራ ምክያዱ ምስ ኢትዮጵያ ዝኾነ ዓይነት ርክብ የብሉን ኢሎም ኣለው ሚኒስትር ሓበሬታ ሶማልያ። ሶማልያ ዋላ እኳ ከምዚ እንተበለት እዚ ንፖለቲካዊ ሃልኪ ከም ዝኾነ ግና ብዙሓት ይዛረቡ። ኢትዮጵያ እውን እኮ ምስ ኤርትራ ዘለና ርክብ ሰላማዊ ኮይኑ ይቅፅል ኣሎ ክትብል ትማሊ መግለፂ ሂባ እያ ይብሉ። ይኹን እምበር ርክብ ኢትዮጵያን ኤርትራን ርክብ ኢትዮጵያን ሶማልያን ኣብ ምንታይ ኩነታት ከም ዝርከብ ፀሓይ ዝወቕዖ ሓቂ እዩ። ሰራዊት ሶማልያ ተግባር ግብረ ረዓዲ ብዝግባእ ንክከላኸል ኤርትራን ግብፅን ብኩለ መዳይ ደገፍ ከም ዝገብራ ብቅዋም ዘረጋገፃ ኮይነን ዛጊድ ድማ ሰፊሕ ደገፋት ከም ዝገበራ እዩ ዝግለጽ። ቅድሚ 2 ዓመታት ኤርትራ ሶማልያን ኢትዮጵያን ስሉሳዊ ርክብ ፈጢረን ዝነበራ እንትኾና ሕዚ ድማ ንኢትዮጵያ ብምግላል ግብፂ ኣካቲተን ሓበራዊ መግለፂ ቅዋም ሂበን ኣለዋ። እዚ ኩነታት ኣብ ቀርኒ ኣፍሪካ እንታይ ክፈጥር ይኽእል ዝብል ግና ቀፂሉ ዝረአ ይኸውን። ግዜ ግልጋሎት ፓስፖርት ካብ 5 ዓመት ናብ 10 ዓመት ክናውሕ እናተሰርሐ ምዃኑ ግልጋሎት ዜግነትን ኢሚግሬሽንን ኢትዮጵያ ኣፍሊጡ። ዋና ዳይሬክተር እቲ ትካል ሰላማዊት ዳዊት ንኣፈጻጽማ 40 ዓመት ትካልን ዝምልከት ጸብጻብ ንመራኸብቲ ሓፋሽ ዕላዊ ኣብ ዝገበራሉ እዋን ከም ዝሓበሮም ኣብ ወሃባ ግልጋሎት ትካልን ብፍላይ ትካላዊ ሪፎርም ካብ ዝገበረን ድሓር ሰፋሕቲ ለውጥታት እናመዝገበ ከም ዝርከብ ሓቢረን። ቅድሚ ሕዚ ኣብ ልዕሊ እቲ ትካል ይለዓሉ ዝነበሩ ሰንሰለት ግዕዝይናን ምንግልታዕ ተገልገልትን ንምእላይ ተሓታትነት ንምዕሳል እናተሰርሐ ኢለን። በዚ እውን ኣብ ውሽጢ 40 ዓመት 367,000 ፓስፖርት ንተገልገልቲ ምሃብ ከም ዝተኻእለ ዝገለጻትን ዋና ዳይሬክተር ካብዚ እቲ 344,000 ስሩዕ እቲ 22,000 ድማ ህጹጽ ፓስፖርት ኣብ ውሽጢ 1-2-3 መዓልቲ ከም ዝተዋህቦ ሓቢረን። ትካልን መዓልታዊ ብኦንላይን ናይ ምቕባል ዓቕሞም ናብ 7,000 ከም ዝዓበየን ህጹጽ ፓስፖርት ንዝሓቱ ተገልገልቲ ድማ ብመዓልቲ 600 ሰባት ምትንጋድ ከም ዝተኻእለ ገሊጸን። ንሎሚ ቴሌቪዥን ላይክ ሼርን ሳብስክራይብን እናገበርኩም ንክትከታተሉ ብምዕዳም ንሎሚ ዝሓዝናዮ ዳሃይ ሎሚ ነዚ ይመስል ነይሩ። ሰላም ብሓንኩም።